تعمل تشجير يمو نابل مناي را ناي كريستيان فتنا محب بعتي انتعيو قصدي خلي عين فتنا له أبيوتنا زي موتشينا ندهلي لموتشينا مسيلنا لابسه بنقرب له كنوقع دلينا مواقع تلسأنا له كنقال له دلينا حجاز سأنا له قنت حبينا نحلفه بسوء عين تسقم له أوشت بعت خوينو لإجزابي هير عم عدير نير قدس داوي أبجنك وشتي أفتنا وشتي هذا نحنا إجزابي مرأيو أبي النازل له بك أنت تتشنيغنا زخونا نقرن تقولي لنا زتعي مسلنا زملأي مسلنا زركبي مسلنا بزح تسفى زغرة أننا نقر كليو بزح زغر لنا نقر كليو جن نايك قدسان تاريخ نعنا كريستيان كل جزي خدانا حق زي لك مسألنا نكلس نزحت جزي خلت ملسينا هو حتى كلنا بشنك داخلنا ينينا نقول كلنا فتنا داخلنا ينينا هاي لين خادو لورد كامعات النيين ولا بمنن حزي إن نحلف وزلنا مكرة فرق نفريلي خزن نحلف وزلنا صعبة فرق نفريلي حزن دخم وزلنا دخم ناقاك نبرلي حزي إن تشجر وزلنا تشجر ناقا نبعلنا نبيت السبنا نفتقارينا نحق صل هيوت نكن نبريو دقيم دي تصفى يقولن كنبل يبلنا زدرق عنجات زلملم يا أملاكنا እግዚአብሔር تصفى يقولن استبحال تصفى زقصلي أملاكنا እግዚአብሔር هيوتي دريقيو هيوتي وقعيو دقيم دا أنا حاوي دقيم دا أنا هفتيمة دقيم دا أنا سو خويني لنا نحسن تخوينا እግዚአብሔር አይخلي لخا خممقوات يزغصر እግዚአብሔርስ አይخلم እግዚአብሔር ናተ ህይወትስ ክልውጥ አይخلن ይልካ ከምዕሳብ ዘይንእስዩ እግዚአብሔር ዘይልውጥ ህይወት የለም ክብር ምስጋና ነው ይኹን እግዚአብሔር ዘይልውጥ ህይወት የለም ትማሊ ሰባት ንዕቆምናን ረጊጾምናን ክኾን ይኽእሉም ትማሊ ሰባት ረሲዖምናን ፍርደ ጉዲሎምናን ክኾን ይኽእሉም አምላክና እግዚአብሔር ግን ከም ቅዱስ ዳዊት እቱ አባዓት ኃጢአት ኮይና አባዓት መከራን ፈተናን ኮይና ዝለመናዮ ልመና ሰሚዑ بكبرك أمتناي سناي هيوت كبنايو تمالي زنبرناي هيوت نبريا كجورو يجزيابير إزاي يكالن يلنا نحسو تخوينا يجزيابير أي خيلن يلنا أنا ما قص زلنا إذا سأل مازي كقالوا هذا خيل إذا ما كرازي كحلف هذا خيل يجزيابير يلنا ممن تنسنت لنا يجزيابير نمرو أين لمنهم كنركن كلنا خا تزرخنا يوم وأقول من هو لعلنا صعيرة لفيعة خمزي خوينا كويا تلفعنا يلي صعرنا ين من باري هو نايس قولت ما ينستا زي من قرات نستايو إن كان صولت ما يبعلو ماي تنسوتي ما يون كوب زحنا سلستنا يقول أتيولو أبزحنا سلسلنا قد أتيلنا حتى أتلا شنفنا ينا نخيل تيغر تصبيل نجارات كسكع زستخاخلو نجزيابير نتصبيو لجزيابير كنصبن كلنا قنت نكاري يدلنا صينا ببزقات أمنا فتنا نقزم عين السبت كنخونا يقبن كريستيان خو مو يخون يخوز قبو بسم الله وولد ومنفس قدوس أحدو أملاك بسم الله وولد ومنفس قدوس أحدو أملاك بسم الله وولد ومنفس قدوس أحدو أملاك آمين استغفركم ممنات أو عدوشتن كعدوسان خوينكم بسرقة ميديا قال أملاك تدامزو زلخم ببزل لكم و سلام እግዚአብሔር ይብዛحلكم سلام لكاتم تحند حديركم تحند وعيلكم أملاكنا እግዚአብሔር إنه ساعات بمعلتات ون بسومنات نشاجرة أبعد منا عدم وسيخو نزي سلزل صحنا كبر مسكان أملكه تداس ينوعيكون لما عنتي خا أملاكنا እግዚአብሔር قدوس فقاد إن النجاجر اللون هاي تمرتنا رأسي أما مزمور داويد 140 خلتي قصر شدشتا زقنا نا እግዚአብሔር قالي كخون قال خمسة يبل نصر سئلتي اسمها ممكو فدفادة نصر سئلتي اسمها ممكو فدفادة بتعم تشجيرة يمو نابل مناي را بتعم تشجيرة يمو نابل مناي را مزمور داويد 140 خلتي قطر شدشتا نغنيو نا እግዚአብሔር قاليو بز قال زي بيلو املاكنا እግዚአብሔር نستوسن دقائق قالو كحلفلنايو كمرنا كمخرنايو مو املاكنا እግዚአብሔር مسخلاتنا يخون إذا قال زي كاب مصحفهم كمن نردو تناغاريو قدوس داويد خوينو إذا قال زي استناغرلو مخنيات دما بنغوس ساول لا تسادد أبعت خوينو زصليو صلوتيو قدوس داويد كاب زحلفو مچغرتي غزيتات إذا غزي زيو نقدوس داويد أጨናቂ ካብ ዝነበረ ጊዜ እዚ ጊዜ እዚ እዩ
ሳኦል ሓሊፉ ብዝተባሃለ ኩሉ ሰራዊት እንዳሰደደ ዘሳደደሉ ጊዜ እዩ ነይሩ ነገር ግን ቅዱስ ዳዊት አውዝ ናይ ጭንቅ ሰዓት እዚ ኮይኑ ንእግዚአብሔር ከምዚ ይልምን ነይሩ ጣም ተቸጊረ የለለኹሞ ጸሎተይ ስምዐኒ ናብ ልመናይ ረአ እቶም ዘሳደዱኒ ሓይሎም እዮም ዘለውሞ ካብዚአቶም አናግፈኒ አድሕነኒ እንዳበለ ናአምላኩ ናብ እግዚአብሔር ይጽሊ ነይሩ ናይዚ ትምህርቲ መሰረታዊ ዓላማ ኣብ ጸጋሚ ኩነታት ተስፋ ኣብ ዘቁርጽ ኮይናውን ተስፋ ከይንቆርጽ ናይ ቅዱሳን ህይወት ክንመሃረሉ ከም ዝግባ ካብ ናይ ቅዱሳን ህይወት እንዳረና ክንጽናዕናዕ ክንብርትዕ ክንሻገር ከም ዝግበና ዘርኢ ናይ እግዚአብሔር ቃል እሞ ተስፋ ብዝቆረጽናሎም ነገራት ተስፋና ክለለምልም ጸልሚቱ ዝበልናዮ ነገር ከበርህ ሲኢናዮ ዝበልናዮ ነገር ክንረክብ በዚ ቃል እዚ ክንጽናዕናዕ አምላክና እግዚአብሔር ቅዱስ ፍቃድ ይኹን ከም ዝፍለጥ ቅዱስ ዳዊት ገና ካብ ህፃንነቱ ጀሚሩ እግዚአብሔር ዝሓረዮ ከም ልበይ ዝበሎ ናይ አምላክ ናይ እግዚአብሔር መማኽርቲ ናይ አምላክ ናይ እግዚአብሔር ልቢ ዝወነና ከም ልበይ ዝተሃለ ምክንያቱም ናይ ልብኻ ክመልእልካ ዝኽእል ክንደይ ናይ እሙን ክትኸውን ዘለኻ ኢኻ ብቤተሰብና እከለኮ ናይ ልበይ እዩ ክንብሎ እንተኾይናስ ከመይ ዓይነት ሰብ ክኾን ተሎ ቅዱስ ዳዊት ኣብ ቅድሚ እግዚአብሔር ከመይ ዓይነት ሰብ ኮይኑ ክግነን ከሎ እዩ ልባ አምላክ ተባሂሉ እቱ ልበይ ዝምነየቱ ልበይ ዝደልዮ እቲ ኣነ ዝሓርዮ ንሱ ኢሉ ካፍቶም ዓበይቲ ሕዋቱ ብዝበለጸ ላብ መንግስትነት ተምጽእዎ እግዚአብሔር ታሪክ ንርኢ ንኸሊና ኤልያብ ይዓቢ ነይሩ ኤልያብ ቆንጆ ነይሩ ኤልያብ ብርቱዕ ነይሩ ሳሙኤል ንኤልያብ ርዩ እቲ እግዚአብሔር ዝደልዮን ዝመረጾን ነዚ ኢሉ ንኤልያብ ክመርጽ እንከሎ እግዚአብሔር ግን እንታይ ኢሉ ነቱ ንስኻ ዝመረጽካዮን ዝሓረኻዮን ኣነ ንዕቀዮ እየ ኢሉ በብደረጅኡ ዘለው ደቂ እሴይ ኣቕሪቡ ቀብእ እንደልደሎ እግዚአብሔር ዝሓረዮም ይነበርን እቱ ብዕድመ ዝነኣሰ ብሰባት ዝተነዓቀ ሓላዊ ባጊዕ ዝኾነ ቅዱስ ዳዊት ጥራሕ ተሪፉ ነይሩ በረኻ ካብኡ ሳሙኤል ከምዚ ኢሉ ሓቲቱ ነይሩ ንእሴይ ካሊእ ዝተረፈ ውላድ ኣለካ ድዩ የብለይን ቀሪ ዘሎ ህፃን እዩ ሓላዊ ባጊዕ ዳዊት ኣሎ ኢልዎ ስትንዖምፀዮ ንሱ ናይ እግዚአብሔር ምርጫ ክኸውን ይኽእል ኢሉ ዳዊት ካብ ርሑቕ ክመጽእ እንከሎ ላብ ሳሙኤል ላቀረበ ክኸድ እንከሎ ገና ብርሑቕ እግዚአብሔር መንፈስ ቅዱስ ሳሙኤል አቢሉ ከምዚ በለ እቱ ኣነ ዝመረጽኽዎ ኣነ ዝደለኽዎ ከም ልበይ ዝኾነ እቲ ዝመጽእ ዘሎ ህፃን እሞ ንዕኡ ቅብአዮ ሓደ ግዜ ሰባት እንምዝኖም ብእውቀቶም ብገንዘቦም ብዕድሞኦም ብመልክዖም ክኾን ይኽእል እዩ እግዚአብሔር ንሰባት ዝምዝኖም ብናይ ልቢ ንጽህኖም እዩ ስለዚህ ኣብ ቅድሚ እግዚአብሔር ንጹህ ልቢ ወኒኑ ትሕትናን ፍቅርን ወኒኑ ዝተገነ ቅዱስ ዳዊት እግዚአብሔር ላብ ቤተ መንግስት ከምጽእ እንከሎ ካፍቱ ዘይተባሃለ ገይሩ ብእግዚአብሔር ዝተነዓቀ ሳኦል ብዙሕ ምስዳድ ይገጢምዎ ብዙሕ መከራ ይገጢምዎ ስለዚህ አውዝ መከራ እዚ ኮይኑ ይምባር ኣብ በዓቲ ውሽጢ ኮይኑ እግዚአብሔር አምላክ ብጣዕሚ ተቸጊረ ኣለኹ ብጣዕሚ ተጸጊመ ኣለኹ ስለዚህ ብጣዕሚ ተጸጊመ እየሞ በይዛኻ ጸሎተይ ልመናይ ስምዐኒ ካብዚ ጭንግዝ የውፀኒ ቶም ዘሳድዱን እውን ሓይሎም ነለው ብብዙሕ መልክዑ ኸቢቦም ነለው ብብዙሕ መልክዑ የቸግሩ ነለው ስለዚህ እግዚአብሔር አምላክ አናግፈኒ እዩ ዝበለ ናዕና ፈተና ዝኾነና ናዕና ዘጸገመና ግን ኣብ በዓቲ ተሓቢእና ንሕልፎ ዘለና እንታይ ዓይነት ጸገም እዩ ኢልና ንሕተት ብመጀመርያ ንሪኦ ናይ ክርስቲያን ፈተና መሕብእ በዓቲ እንታይ እዩ ከዚ ክንደይ ዓይነት ፈተና ኣሎ ኣብ ህይወትና ዘይሞቼና እንዳሃለ ልሞቼና መሲልና ላብ ሰብ እንቐርበሉ ክነውግዕ ደሊና መዋግዕቲ ልሰኣናሉ ክነቃልሎ ደሊና ሓጋዝ ዝሰኣናሉ ግን ተሓቢእና ንሕልፎ ብዙሕ ዓይነት ጸገም ኣሎ ናይ ቤተሰብ ጉዳይ ክኽእል ና ግሊ ጉዳይ ክኾን ና ስራሕ ጉዳይ ክኾን ይኽእል ና ጥዕና ጉዳይ ክኾን ይኽእል እዩ ኮታስ ብዙሕ ዓይነት ጸገም ግን ኣብዙ በዓቲ ጸገም እዚ ኮይና ለእግዚአብሔር ግን ከም ቅዱስ ዳዊት ዲና ነጽር ስእለተይ ረአ ልመናይ ስማዕ ብጣዕሚ ተቸጊረ እየ ዘለኹ ዲና ንብሎ ዘለና ወይስ ቆይልና ላቆዘብና ላበኸና ኣብ ገዛና ተሓቢእና ለርእስና ግሊልና
ካብ ሰብን ካብ እግዚአብሔር ንርሒቕና ኣብ ገዛ ተዓፂና ኢና ንሕልፎ ዘለና ኣብ ከመይ ኩነታት ኮይና ንሕልፎ ኣለና ኢልና ምንታን ክንጥይቕ ኢና ናይ ቅዱስ ዳዊት ዝተናገሮ ቃል መሰረት ገይርና ለማዓንት ናይ ስብከትና ርእሲ ገይርና ዘለና እዋ ኣብ ፀገም ክንኸውን ንኽእል ኢና ቅዱስ ዳዊት እውን ኣብ ፀገም እዩ ነይሩ ኣብ ጭንቂ ክንኸውን ንኽእል ኢና ቅዱስ ዳዊት እውን ኣብ ጭንቂ እዩ ነይሩ ብዙሓት ሰባት ዓቕሚ ስለ ዘይብልና ገንዘብ ስለ ዘይብልና የገፍዑና ይህልው እዮም ቅዱስ ዳዊት እውን ከምኡ ላተገፍዑ ነይሩ ላተሳደደ እዩ ነይሩ በብዝኸዶ ሰራዊት ይኽተልዎ እዮም ነይሮም ግን በዓቲ ኮይኑ ኣብ ውሽጢ በዓቲ ኮይኑ ማዓድዩ ምሕረት ኣምላኽ ይርኢ ነይሩ ኣብ ውሽጢ በዓቲ ኮይኑ ለእግዚአብሔር ኣብ ማዓድዩ ይርኢ ነይሩ ቅዱስ ዳዊት ኣብ ማዓድዩ ለእግዚአብሔር ይርኢ ነይሩ ኣብ ጭንቂ ውሽጢ ኣብ ፈተና ውሽጢ هذا نحنا እግዚአብሔር ምርኣይ እዩ ኣብይና ዘሎ በቃ አንተ ተጨኒቕና ዝኾነ ነገር እንተጎዲልና ዝጣይ ይመስለና ዝመለእ ይመስለና ዝርከበ ይመስለና ቅዱስ ዳዊት ግን ላተሳደደ ለሃለይ ካብ ገዛ ወፅየ በዓት ላነበረ ለሃለይ ለእግዚአብሔር ይርኢ ነይሩ ስለዚ ኣብ ፈተና በዓት ውሽጢ ኮይና እግዚአብሔር ምንታን ክንርኢና እዚ ታሪክ ዝልዕልናዮ ብዙሕ ተስፋ ዘቁረፀና ነገር ክህልዩ ብዙሕ ዝጎደለና ነገር ክህልዩ ግን ናይ ቅዱሳን ታሪክ ንዓና ንክርስቲያን ኩሉ ግዜ ክዳና ኩሉ ግዜ መንገድና ኩሉ ግዜ ብርሃንና እሞ ኣባ መቃርስ ተዋሃሉ ቅዱስ አቦስ ዝተናገረው ሓደ ታሪክ ክንወስድ ኣባ መቃርስ ብዕድመ ዝደፍኡ በዓል ፀጋ መነኩሴ እዮም ነይሮሞ ብዕድመ ብጣዕሚ ወጣት ዝኾነ ሓደ መነኩሴ መፅኡ ለኣባ መቃርስስ ከምዚ ኢልዎም በረከቶም ይብፅሕኒ ኣቦይ ኣባ መቃርስ ኣነስ ውዳሴ ማርያም እውን ይደግም ኣለኹ ዳዊት እውን የብፅሕ ኣለኹ ጸሎት ይጽልይ ኣለኹ ግን ዓለምን ዓለማውነትን ላተፈታተነኒ ሙዳቕ ይበዝሐኒ ኣሎ እዚ ምንኩስና እዚሲ ክዋፅኦ ይመስለኒ ይኸብደኒ ኣሎ እንታይ ክገብር ኢልስ ተስፋ ብዝቆረፀ ብዝደኸመ ድምፂ ልብፅኦ ኣቦና ኣቡነ መቃርስ ሓቲትዎ ይገርመኩም እዩ ኣሕና ሰብ ተስፋ ቆሪፁ ክነጽናዕኖ ኢሉ ክንሕግዞ ኢሉ ክመፀና እንከለስ መብዛሕትኡ ግዜ ክልተ መልሲ ኢና ንሆ ኣታ ኩለና ጭንቂ ዳ ኮንና ኢና ንብሎ ኩለና ፈተና ዳ ኮንና ኢና ታይላይን ካዶ ለወረደካ መዓት እንዮ ይንብሎ ቅዱሳን ግን ከምኡ ኣይኮነን ናይ ባዕሎም ዋላ ዘጨንቕ ጉዳይ ይሃልዎም ናይ ባዕሎም ሕማም ቃንዛ ዋላ ይሃልዎም ናይ ሓዎም ቃንዛ ለቕልልሉ ናይ ሓዎም ሕማም ለቃልልሉ ናይ ባዕሎም ችግር ናይ ማቶም ችግር ዘቃልልሉ መንገድ እዮም ልሉ ሸቦታትና ነዚ እውን ያ ቅድስት ቤተ ክርስቲያን ስለ ቅዱሳን ነብዚ ሓተውጋ ሓደ ግዜ ስለ ቅዱሳን ሙጋዕስ ክርስቶስ ምርሳዕ ዝመስሎም ብዙሓት እዮም ኦርቶዶክሳውያን ክርስቶስ ረሲዕና ይኾናን ቅዱሳን ነውጋዕ ዘለና ክርስቶስን ቅድስት ቤተ ክርስቲያንን ናይ ክርስቶስ ትምህርቲ ናይ ትምህርት ክርስቶስ ፍቅሪ ናይ ክርስቶስ መስዋዕቲ እንከይ ተቆራረጽት በትውልድ ንክጽል ዋጋ ዝኸፈሉ ቅዱሳን ለክርስትና ለኸፈልዎ ዋጋ ላዘከርና ብትጽንዓቶም ላጸናዕና ብትጥንካሪኦም ላጠንከርና ምንታን ክንሻገሪና ቅዱሳን ሁሉ ግዜ ንዝክሮም ዘለና ቅዱስ ቤተ ክርስቲያን ነዚያ ናይ ቅዱሳን ታሪክ ከብዚ ሓትናገር ምክንያቱም ቶም ቅዱሳን ብክርስቶስ አቢልና ያናግኒናዮም ንክርስቶስን ንቤተ ክርስቲያን ኢሎም ብዝኸፈሉ ዋጋ ኢና ፈሊጥናዮም ንክርስቶስን ንቤተ ክርስቲያን ኢሎም ብዝተገፍዕዎ ግፍዒ ብዝኸፈሉ ዋጋ ኢና ፈሊጥናዮም እሶም ዋጋ ስለ ዝኸፈሉ ንሶም ስለ ዝተገፍዑ እዩ ሕዚ ቤተ ክርስቲያን ስርዓታን ትውፊታን ሓልያ ትቕጽል ዘላ እዛ ቤተ ክርስቲያን እዚኣ ንክትቕጽል ዋጋ ዝኸፈሉ ስለ ዝኾኑ እዮም ቅዱሳን እነኽብሮም ዘለና እምበር ኣምላኽ እነምልኹ ኣምላክስ ሓደ ኣምላክ እግዚአብሔር ጥራሕ ይሕዙ ክብር ምስጋና ንዕኡ ይኹን ስለዚ ኣባ መቃርስ እታ በጨናቕ ኩነታት ዝነበረ ኣቦ መጽኢ ክጥይቆም እንከሎ ምንም ከይተናገሩስ ብኢዶም ሒዞም ናፍቲ ጫካ ሒዞም ኸይዶም ናፍቲ ገዳም ዘሎ ድር ሒዞም ኸይዶም ተሓር ኸይዶም ሒዞም ወይዘሩ ስውን ይዘር ኣብ ጣዕሚ ሓደ ዝደረቀ ዕንጨት ረኺቦም استوعلوا مؤمنا بدن بلب لهم سمعوه زناي بوتاتنا تاريخ زيروم حد عنجت مسرخو ز عنجت منم عين تقصل يولن درقايو درق عنجتي حر قبل ما انت جمير خايلمو لتمنكسي
نزا أمزي أما يستيا درق عنجتي لكم قصل يبلون لكم جنب بامك أرستايلو نزا أمزي أن دات ملالسخا ما يستيا إلمو أبقى ما ويانا بوتات حدا عوي منفساو هيوت الله تأزاز بوي يعبرن زدرق أم مخانو ندا فلتا تصفازي يقولو أم مخانو ندار إيه انتايلو شي معلت لا خدم ما يستيا نزاو معلت ندا خدم ما يستيا درق يا جنز عنجتي وصلك توصي خالتن عمت أخيلو أبو تصفاي بالله نزا أم حدقاكس كعزي بلو نايبو تأزاز كعبر سلازي دالي جنخ أبوشتو زاز درقت عنجت زيا انتاك تخون يا ماي استيازول نزلو إيلو ندا حسبه قلنا يبو تأزاز ندا خبره سو إلي ملالس نيرو حد عمت أخيلو قدس إلو خلاي عمت حزون عمت ملو استيو منم تصفاي رخب الله سالسي عمت قدس إلو كبر مسكانا لأملاكنا لجزابير يخونمو سلست عمت مسملت جن تأمس بزيت جمة درجة قصلوك إلى فرفريا تجزع خوينا حر لكات وطات منوكسي ببمعلتو لا خدنا تأم كستيان كلو أبا مكارسي كتاتلو ويم نيرو لك قصلوك إلى لمليما مسفريتس كنتا منم كي تناغرو نتبو حيزون بإيدو لافتابو تازو سروس حزون بإيدو حيزون لافتابو تاسي دمو نعا إلمو شي خيدو كافتي فرناي تازف قنط بيلومس انكابلا إلمو أبوي كتعم ميلوم هو زي فرتع قستخاي بمنان حزي النحلفو زلنا مكرا فرك نفريلو خزن نحلفو زلنا صابا فرك نفريلو حزن دخمو زلنا دخم ناغا كننبرلو حزي انچغرو زلنا چغر ناغا نمعلنان نبيتسبنان نفطارينان نحقسل هيوت نكننبريو ابعتوش تخوينا اندحر دام معدينا برهان املاك محرت املاك مرأي رينا خوينا 3 عمت تصفا زي بلو زمسل زاف ما يستيو قصلو صيو فرك بلع خمس خال ابو احناون انكي سلچنا بتعقست اندحر دا دخيمنا خوينا بمعلتو فرك نفريلينا ابغلاتيا معرف 6 قطره شعنتس 5 يبل بوانو واغا كنرخبلو ينامو سناي سرح لمسرح اين تاكي يبل سلك الله أملاكنا እግዚአብሔር ስሙ ዝተኸበረ የተመስገነ ይሁን ብዋን ዋጋ ክንረኽወልና ከምቲ 3 ዓመት ዝደኸመቦ ብዋኑ ዋጋ ክንረኽወልና እሞ ሰናይ ስራሕ ለመስራሕስ ክንስልች ይብልናን ክንደክም ይብልናን በቃ ክንብል ይብልናን ደግምዚ ተስፋ ይውልን ክንብል ይብልናን ዝደረቀ ዕንጨት ዘለምልም አምላክና እግዚአብሔር ተስፋ ይውልን ዝተባሃለ ተስፋ ዘቀጽል አምላክና እግዚአብሔር ህይወተይ ደሪቆዩ هيوتي وقعيو دغيم دا انا حاوي دغيم دا انا هفتيمه دغيم دا انا سو خوينه لنا نحسن تخوينا اغزيابير اي خلي لخا خممغوات يزغصر اغزيابيرس اي خلن اغزيابير ناتي هيوتس كلوط اي خلن لخا كمحساب زين اسيو اغزيابير زي لوط هيوت يلن كرمسكانا نو يكون اغزيابير زي لوط هيوت يلن قدوس داويت حسان خوينو بشحات وتدرات لا تسادده ابعت خوينو أبيتو أملاكي صلوتي سمعني لمنا ما يتقبلني إيلو كلمن نكلو صلاة حيلو ميوم كلن كلو اجزي أبيهر صلوتن لمنن أسمعو كافتو بعد توصيو لا كبر من قسنتو كم زملس خلو اتوستن عقا نقوس غيرو زودز دفع أملاك اجزي أبيهر تمالي سبات نعيقو منان رئيسو منان كخوني خوليوم تمالي سبات رسيعو منان فردوك ديلو منان كخوني خوليوم أملاكنا እግዚአብሔር ግን ከም ቅዱስ ዳዊት እቱ አባዓት ኃጢአት ኮይና አባዓት መከራን ፈተናን ኮይና ዝለመናዮ ልመና ሰሚዑ بكبر كقمطناي سناي هيوت كبنايو تمالي زنبرناي هيوت نبريا كغورو اي እግዚአብሔር
ازي يكالن يلنا نحسب تخوينا እግዚአብሔር አይخلن يلنا انا نماغوت زلنا እግዚአብሔር ግን ሁሉ ይካል ግን ጊዜ ገበር ለእግዚአብሔር ለሁሉ ነገር ግን ከውን ንከናውን ታየድልው ጊዜ ይድልው ስለዚህ ጊዜ ገበር ለእግዚአብሔር ይልና እግዚአብሔር ስርሑ ልክሰርሕ ጊዜ ይድልው ይልና በመማን ለእግዚአብሔር ጊዜ በመሃብ ለእግዚአብሔር ዕድል በመሃብ አحنا ሁሉ ጊዜ ግን ታይ ምኳን አፍታ በዓት ኮይና አፍታ ጭንቅን ጸባን አፍታ ጸልማትን መከራን ኮይና ግን ጸሎት ክነቋረጽ ይብልና አይኸውንን ዝባለ ተحساسባ ኣብ ክርስቲያን ክል ይብሉ ሁሉ ዘከናውን ዝጎደለ ዝምል አምላክ ከም ዘለና ምእመናን በደንብ ነስተውዕል ተኾይናኮ እግዚአብሔር ሰማይ በዘይ ዓምድ ተጠው ከብሎ ከሎ ምድር በዘይ ካስማ ክዝርግሑን ከሎስ ይኹን ብዝብል ቃሉ ጥራሕ ኮዩ ይኹን ሰማይ ይኹን ምድር ይኹን ኢሉ ኮይኑ ብርሃን ይኹን ጸልማት ይኹን ኢሉ ኮይኑ አዝርትን እጽዋትን አመሬት ክበቅሉ ገይሩ ሰናይ ምዃኖም ንሪዩ ኮይኑ ይኹን ብዝብል ቃሉ ፍጥረታት ዝፈጠረ አምላክ بزي تسعب قرانو مسقل وعلو فقر زرئي أملك لما أنتي سلس سلمتنا لمو سلس سقمنا أجزاهير زي سمعنا مسيلو سمعنا انت قوينو نقال ينزل لنا سلزي كم داويت كافتو بعتي أوصيو لابيت منقست زملسو لاب كبرنا نملسلو لاب تعنا نملسلو لاب انجيرنا نملسلو بيتسبنا نكبلو بسلام أبيت كريستيان تأكيمنا نزمرلو يزير حق يتخونن تايجن يدلي أبس المات خوينا ون مسلاي إذا المات زيك قالوا هو زخل إذا ما كرازي كحلف هو زخل إجزي أبير يلنا مؤمن حال حدا جزي نايسرات مسرتها وصقمنا خلتنا نجري كنسئن نكلنا لእግዚአብሔር በመልማን ከሆነስ በመምራሪና ንገልጸው ትንሰንተለና ለእግዚአብሔር ነማረው አይንልምነው ክንረከን ከለናኸ ትዝረኸብናዮ ዋጉ ለመንሆ ለዓልና ጽይረ ለፊዕ ከምዚ ኮይነኮየ ትለፋዕናዮ ለጻርናዮ መንባሪኹ እንተሲእናኸ ትዝናአስናዮ ሳናዮ ነገር መን ይክምለው ዝግባ በመን ይክመል ዝኽእል بمن يكتعز خل بمن يكستخل زخل إلنا كنستوعل يزقبنا انت حرزي لنا عبز تاريختي زعبي النمهارو نجر انت أيو إلنا توصلوا نجرات كنري حدا عبز خز ساعات زشجر لنا نجر تأيو عبز خز ساعات زسأل لنا زخول لنا نجر انت أيو عبز خز ساعات زسادد الناس الله منيو طميت سدت مكرا فتنا زموت خفات تنكل زياتهم مبلع لنا كسلتنو من يعدل هيوم هارا قدس باولوس اورو ميملخت معرف شمون تنتاي زله كابنا كريستوس فقرس من يزفلني موت سدت طميت مكرا زياتهم كلهم ابلع عليك سلطنو عقمي باللومي كاب كريستوس فقرك فلينا يخلن لمنتاي ناي كريستوس فقري ناي كريستوس حيلي لعلنايتهم حيالات حيال سلازغنا كريستوس بزهبني حيلي كل نجر كخلوا يفليبيسوس معرف 14 كنر انت لنا كريستوس بزهبنا حيلي كل نجر تاكلوا يخلوا يبل እግዚአብሔር አምላክ كل نجر خيلنا كنا حلفو قلوتي هابنا ازين دحر ككناولنا تخوينو خزون مسرتاو لخون نجرات نحز خمتي زدرق نسلست عمز زأكل ما يستيو زلم لما أبو بسألوت ماي مستاي نخال ناي سألوت ماي نستا زي من قرات نستايو انكوان سألوت ماي بعلو ماي تنسوتي ماي ونكوب زيحنا سلستنا يقود أتيولون أبزيحنا سلسلنا قود أتيولون حتى أتلا شنفنا إنا نخيد كل جزي سلازي ناي سألوت ماي لا ستنا لدرق هيوتنا تاين قبرو نلملمو أبلع لي هوتنا تسفاين غرز أبلع الخالات وون تسفاين غرز زغل عزي دقيم ده تستخاخيلين بل أنا دقيم حاوين بل دقيم ده أنا رخيبين بل تايقن نقبر ناي ماي صولت استا نسألي
ኣይንሰልችን لمنتاي ቅዱስ ጳውሎስ ታይልና እዩ ብእዋን ዋጋ ስለንረኽበሉስ ሰናይ ስራሕ ለምኽናይ ለምስራሕ ታይ ንግበር ኣይንሰልችን ኣይንታከልና እዩ ስለዚ ገና ጸገም ክጅምረና ተሎ ሰልችና ጸገም ከምጽን ከይኾነስ ጸገም ክመጸናን ከሎስ ደድሕሪ በረከት ይመጽ ከም ዘሎ ለሐሰብና ብዙሕ ግዜ ምእመናን ነገር ልጽቡቕ ይልብል እና ሓስወስ ልጽቡቕ ምስ ኾነ እዩ ልጽቡቕ ክኸውን ይልና ክነሐስብ ዘለና ጸገም ገና ክገጥመና እንከሎ እዩ ክጅምረና እንከሎ እዩ ክጅምር ከሎስ እግዚአብሔር በበረከት ክጉኔን ደልየሎ ማለት እዩ ኢልና ክነሐስብ ኣለና እግዚአብሔር ታይ ክብለን ደልዩ በበረከት ክጉኔን ደልዩ ዝብል አተሐሳስባ ክልየና ይግባእ ስለዚ አምላክና እግዚአብሔር በበረከት ለክጉኔና ጸሎትና ለክሰምዕና ከምቲ ዝደረቀ ዛፍ ደሪቅና ለከይንተርፍ ከም ቅዱስ ዳዊት ተስፋ ከይቆረጽና ነጽር ስእለቴልና ለእግዚአብሔር ክንለምኖ ግድን እዩ ኣብ መዝሙረ ዳዊት 27 ቁጥር 14 ከምዚ ኢሉ ንረክብ ንእግዚአብሔር ተጸበዮ በርተ ልብኻውን ይጽናዕ እግዚአብሔር ተጸበዮ እግዚአብሔር ተጸበዮ በርተ ልብኻውን ይጽናዕ ንኡውን እግዚአብሔር ተጸበዮ እግዚአብሔር ተጸበዮ ነገራት ክስካዕ ዘስተኻኸሉ ንእግዚአብሔር ንጸበዮ ለእግዚአብሔር ክንጽበን ከለና ግን ጥንካሬ የድልና እዩ ጽይና በብዘጋጠመና ፈተና ንቁዙም ዓይነት ሰባት ክንኸውን ይግበን ክርስቲያን ኸሞ ይኾነ ክኸውን ዝግባእ ከም ቅዱሳን አቦታትና ከም ተቀድም ኢለ ዝገለጽዎ ስለ ቅዱሳን ክነውግዕ እንተለና ኮ ጽንዓቶም ኢና ንማር ብርትዖም ኮይና ንማር እሳቶም መከራ ክገጥሞም ከሎ እለ ቅዱስ ጳውሎስ ኮ ተኣሲሮም ለሃለይስ መጽሐፍ ይጽሕፉ ነይሮም ጠጠው ኢለ መድረክ ከምርሉ ልኽእሉ ዕድል ከስእንዎም ከሎስ ኣብ እስሬት ኮይኖም መጽሐፍ ይጽሕፉ ኣብ እስሬት ኮይኖም ይዝምሩ ቅዱስ ጳውሎስ ብሕማም ርእሲ በጣም ሊችገር ለነበረ ሰብ እዩ አገልግሎት ግን አይቋርጽም احنا كل ጊዜ ለመስናት ምክንያት እንደሊ ናይ ቅዱሳን ታሪክ ናይ ቅዱሳን ገድሊ ናይ ቅዱሳን ህይወት እንድሕር ንፍትሽ ኮይና ግን ጽንዓት ትዕግስቲ ኢና ንርኢ ስለዚ خنتوቦ ተመላሊሱ እስከ መጨረሻ ተስፋ ከይቆረጸ ነታኦም ትእዛዘቦ አኽቢሩ አስቲዩ ፍረዝ በልዕላ ሁሉ ትእዛዘቦና አምላክና መድኃኒና ኢየሱስ ክርስቶስ አኽቢርና ዝደረቀ ህይወትና ክለምለም ከዝውን እግዚአብሔር ይሐግዘና አሞዳታ አምላክና እግዚአብሔር ከምቲ ተስፋ ቆሪጹ ነይሩ ተስፉ ክልምልም ዝገበረ ከምቲ ጨኒቁ ወዝነበረ ዳዊት ካብዓት ተውጽዩ ለቤተ መንግስቱ ለመለሰ አሕናውን ዝተቋረጸ ህይወትና ቀጽል ዝተዘረገ ሓዳርና ክስተኻኸል እንተኾይኑ በመሰረታውነት ተስፋ ምቁራጽ ዝበሃል ባዕሉ ተስፋ ክነቁርጽ ይዝግበና እስኻ ደጊም ሰበይ ትኹነን ይዝለና እስኻ ደጊም ሓዳር ክትቀጽል ይትኽን እስኻ ደጊም ሓዳር ይመራሕካን ደጊም እስኻ ሃፍትምካን ደጊም እስኻ ይሰራሕካን ደጊም እስኻ ይተምሃርካን ደጊም ዝዓድዚ ሰላም ይኾነን ኢሉ ካብ ዓድና ክንስደድ ካብ ቤተሰብና ክንወጽእ ኩሉ ነገር ክንገብር ሕማቕ ዝተባሃለ ብሙሉ ዲያብሎስ ክሕሽሽኾና ተሎ ናይ እግዚአብሔር ቃል ግን بجزيو فرا كتفريخم بجزيو سلام كتجنيخم بجزيو سنة يزخون نجار كلكم يمو بوان واجاس للتجنيس بتسرحوا نجار تصفاي تقرصوا زلنا زلمو لأملاكنا لجزيابير خزو انتاينا كنبلو زلنا نصر سئلتي اسمها منكم فتفاته وادهنني الله رودني اسمي هيولني مزمور 141 يقصر 10 بتعم تشجير يمو نابل منايره كافتوم زسادو دنون انغفني نساتوم كاباي برتيعوم يمو بمال قدس داويت زصلي صلوت زموتو كوني خل سرقوت كوني خل حسوت كوني خفات تنكل كوني خل ابلعلنا نكسلطن زفتاتنا نجر بمولو يفتاتنني يحيلني زلمو املاك እግዚአብሔር ጉልበት ሃበኒልና ለእግዚአብሔር ክንልምነው ጸገም ክኸውን ይኽእል ጥሜት ክኸውን ይኽእል ኸዚ ዘይፈታተንና አይነት ጸገም የለን በተለይ አባና ክርስቲያን በጣም ብዙ ፈተና ይዘሎ ኸዚ ፍላይ ኸም ተጋሩ ነገር ግን ኣብ ቅድሜና ጸጋ ከም ዘሎ ግን አሙዓዲና ናይ ምርአይ ካመን ማር ካብ ቅዱስ ዳዊት አባዓት ኮይኑ እግዚአብሔር ምልማን ከም ዝኻለ ሁሉ አሕናውን አውዝ ጸገም ዚ ኮይና ነቲን መራጽ ክንገብርን ኮይኾነስ ላብ እግዚአብሔር ኢና ክንወድቕ ዘለናሞ አምላክና እግዚአብሔር ከም ቅዱስ ዳዊት ጸሎትና ልመናና ሰሚዑ ካፍቶም ዘቸግሩናን ዝኸቡናን ዘለው ሁሉም ነፃ አውጽዩ
ላብ ክብርና ከመልሰና በሰላም በነጻነት እንዝምረሉ እንገልግለሉ ጊዜ ከምጸልና ናይ አምላክና እግዚአብሔር ቅዱስ ፍቃድ ይሁን ለመህረና ለመኸረና ለገሰጸና አምላክ ቅዱሳን ሉል እግዚአብሔር ክብር ምስጋና አምልኮት ውዳሴ ነው ይሁን ማምላክ ወላዲታ አምላክ ድንግል ማርያም ጣይማ አንደበትና ፍቅራብ ልብና ይሁን ናይ ቅዱሳን ጻድቃን ሰማዕታት ጸጋ በረከታ ይፈለየና ወስብሐት ለእግዚአብሔር